ጀምር፣ ጀምር። ገለ ገለ ኣቕሽቲ መቸም ዘይገብርዎ የብሎምን። ሓደ ግዜ ኣብ ቤተ ክርስቲያን እቲ ቀሺ ነቲ ዲያቆን ክነግሮ ከሎ እንታይ ሒዛ ከም ዝመጸት እታ ሰበይቲ፣ "ዲያቆን ገብሩ፣ እዛ ሕጂ ዝመጸት ሰበይቲ እንታይ ሒዛ መጺኣ?" ኢልዎ። እቲ ዲያቆን ከኣ፣ "ስዋ ቤትሮን እምባሻን ሒዛ መጺኣ ኣላ። ክንጨርም ኢና" ኢልዎ። ጸሎት መሲልወን ከኣ ደቂ ኣንስትዮ ኣሜን ይብላ መሻኽ። ካልኣይታ። ካልኣይታ። እንታይ? ኣቤት። ቅዳሕ እኮ ኢኻ። ዓይነት ካልኣይታ። ዝኾነ። 100 ቅርሺ። 100 ቅርሺ፣ 100 ቅርሺ። ቅርሺ፣ 100 ቅርሺ። 100 ቅርሺ። ሓደ ኸዓ ክስታይ፣ እዚ ናይ መባእ ገንዘብ ወዲቕዎስ፣ ነቲ ዲያቆን እቲ ቀሺ፣ "ኣልዕላ እባ" ኢልዎ። እቲ ዲያቆን ከኣ ዜማ ገይሩ። ዜማ ገይሩ። እዋ፣ ኣልዕል፣ ነታ ዝወደቐት እባ ኣልዕላ ኢልዎ ምስ በሎ፣ እቲ ዲያቆን ከኣ ኣልዕል ምስ ኣበላ፣ እቲ ቀሺ ኸዓ ኢልዎ። ደሓር መወዳእታ ዝመቕሎ መሲልዎ ነቲ ቀሺ፣ እቲ ቀሺ፣ "እቲ ገንዘብ ዳበይ ኣሎ?" ምስ በሎ፣ "እንኩም ኣባቴ" ኢሉ ምስ ሃቦም፣ ትም ኢልዎ እቲ ቀሺ ጅቡእ ምስ ገበራ ነታ ገንዘብ፣ እቲ ዲያቆን፣ "ሂድ ኣባቴ፣ ከልዕላ ከለኹ ምሽ ከምዚ ኢልኩምኒ፣ እሞ ኣብ ቅድሚ ምእመናን ከምዚ ክብለካ ደሊኻ?" ኢሉ። ሓደ ድኻ መይቱስ ኣቕሽቲ ፍትሓት ክገብሩ መጺኦም። ኣብቲ ፍትሓት ሕጂ ሃብታማት እሞ መጀመርታ? መቸም ከም ትፈልጦ ኣብ መንጎ ሃብታምን ድኻን ፍትሓት ፍልልይ ኣለዎ። ናይ ሃብታም ምሉእ ለይቲ ከበሮ ይድህረም ክድለቕ፣ ምኽንያቱም በግዕ ኣሎ፣ ድብላዕ ኣሎ፣ ድስተ ኣሎ። ናይቲ ድኻ እሞ እቶም ኣቕሽቲ መጺኦም፣ መቸም ኣቶ ተኽለማርያም ብህይወቱ ምስ ሓዳሩ ፎእ ነይሩ፣ በኣስ ይጨቃጨቅ፣ ብሰንኪ ቀለብ ድዩ ብሰንኪ ምግቢ ብዝኾነ መቸም ይጨቃጨቁ ነይሮም። ደሓር ምስ ሞተ ፍትሓት ክፈትሑ መጺኦም። ፍትሓት እናፈትሑ ከምዚ ምስ በሉ፣ ስልችው ምስ በሎም፣ "ተጸደቃ ጽደቅ፣ ደደ ጽደቃ፣ ጋ ነፍሳቱ እምበላውን ሰማያት" ኢሎም ውድእ ኣቢሎሞ። ሓደ ዘኽታም ወዲ ክምርዖ ኢሉስ፣ በቃ ገንዘብ የብሉ፣ ሳንቲም ሰባራ የብሉ። እቲ ከባቢ ሕጂ ገንዘብ ነዋጽኣሉ እሞ ንሓግዞ ይመርዖ ኢሎም። ሕጂ ሕራይ ኢሎም ኩሎም ተሰማሚዖም፣ ሓደ ሃብታም ኣነ 10,000 ክህብ እየ ኢሉ። እልልልልልልልልልልልል ኢለን ኣንስቲ። ሓደ ካልእ ሃብታም ከኣ 2 ኩንታል ጣፍ ክህብ እየ ኢሉ። እልልልልልልል ኢለን ኣንስቲ መቸም ኣጣቒዐን። ካልእ ከኣ 10 በግዕ ክህብ እየ ኢሉ። እልል ኢለን። ሓደ ድኻ ብዓቕሙ ሓንቲ ርብዒት ብልቱግ ክህብ እየ ምስ በለ፣ እልል። ሓንቲ ርብዒት ወይ ሓደ ኸኣ ስጋዕ 60 ዓመቱ መቸም መኪና ተሰቒሉ ይፈልጥ። ኣብ ህይወቱ ውሽጢ መኪና ዝበሃል ከይዱ ይፈልጥ። ብእግሩ ጥራይ። ማሲኑ ብእግሩ ብምኻድ ሓደ መዓልቲ ደሓር እንታይ ገደሰኒ ብመኪና ዘይከይድ ኢሉ ብሓንቲ ኣውቶቡስ ተሰቒሉ ይኸይድ፣ ይኸይድ፣ ይኸይድ። መወዳእታ እታ መኪና ተገምጢላ፣ ጸዲፋ። ምስ ጸደፈ ኣምቡላንስ፣ ፖሊስ ገለ መጺኦም ዋው፣ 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 ዋው እናበላ መጺአን። ንሱ ኸኣ ካብ ጸድፊ ወጺኡ ንመገዲ ገጹ ከይዱ ነይሩ። መጺኦም ጋዜጠኛታት፣ "ካበይ ኢኻ መጺእካ?" "ካብታ መኪና።" "እሞ እቲ ሓደጋ ከመይ ነይሩ?" "ዋ፣ ሓደጋ ድዩ ነይሩ? እንታይ ደኣ ከምኡ ተራግፍ መሲልኒ።" ዓላማይ እዩ፣ ናይ ኣዋልድ ዓላማይ ነይሩ። ነዘን ኣዋልድ እናዓለመ እንከሎ፣ "ጋንታ" ይብለን፣ ይብላ። "ለስ" ይብላ። "ጋንታ ለስ፣ ጋንታ ለስ።" ማራ መሪርወን፣ ደኺመን። ኣብ መወዳእታ ሓንቲ ጓል ነዚ ቸስታ ክፍት ኣቢላ ጡባ ኣውፅእ ኣቢላ ምስ ኣርኣየቶ፣ "ጋንታ" ምስ በለን፣ እዚ ምስ በለት፣ "የስ፣ የስ" ኢልዋ።